زمناዊ ሰራዊት ንኽልተ ዓበይቲ ኣምራት ዝሓቁፍ ዓሚቕ ፍልስፍናዊ መግለጽ ዘለዎ ስነ ሓሳብ እዩ ዘመናዊ ዝብል ከም ርእስቲ ኣዝዩ ተመጣጥ ስለ ዝኾነ ዓቕሚ ካምራኣይን ምትንታንን የድሊ ዘመናውነት ዝመሳሰልን ዝተሓላለኽን ትርጉም እንሓዘ ክሳብዚ በፂሕናዮ ዘለና መድረኽ ዝተፈላለየ ትንታነታት ኣለዎ ንኣብነት ኣብ ታሪኽ ምዕባለ ኣጽዋር እንተሪኢና ካብ ጭማራን ዋልታን ክሳብ ሰብ ኣልቦ ተዋጋእቲ ነፈርቲ በፂሑ ይርከብ እቲ ስነ ፍልጠታውን ካብ ጥንታዊ ፍልስፍናታት ክሳብ መበል 21 ክፍለ ዘመን ዝኸይድ ስነ ሓሳባት ተራቂቁ ይቕጽል ኣሎ በብመድረኹ ዝመጽእ ኣጽዋር ብስልጣኔ ይግለጽ ዘመናውነት ምስ ቁጠባ ሃገር ደረጃ ምዕባለ ሕብረተሰብን ዝኸይድ ብምዃኑ ርእሱ ኩሉ ቁጠባዊ ዓቕሚ ናይቲ ሃገር ዝድርኽ እዩ ስለዚ ዘመናውነት ምስ ሞያውነት ተዛማዲ ስለ ዝኾነ ኣበይ ነርካ እንታይ ኣመሓይሽካ ክንደይ ተርፈካ ብኸመይ ትቕጽል ኣለኻ ክትበጽሖ እትደሊ ደረጃ ምዕባለ ኣበይ እዩ ዝብሉ ሕቶታት ኣቐሚጥካ ኣብ ከመይ ደረጃ ኣለኻ ዘይኮነስ ኣሳጉመኻ ከመይ ትቕጽል ኣለኻ እዩ መጽእ ዘለዎ ቲጂግና ጎብለልና ነፍሲ ዝመነነ ስለ ዒላማ ይዕረዝ ሰርዐ ማዕረ ዓለማ ሚሒ ምሕያል ሃገራዊ ሰራዊት ኤርትራ ናብ ዘመናውነት ሰረቱ ካብቲ ነዊሕ ዓመታት ተቃሊሱ ነጻነት ዘምጽእ ህዝባዊ ሰራዊት ዝብገስ ንኹሉ ተጋዳላይ ህዝባዊ ግንባር ከም ተዋጋእ ሓይሊ ቆጺርካ ብመንጽርቲ ሽዑ ዝገጥሞ ዝነበረ ሓይሊ ክስዕር ስለ ዝነበሮ ካብ ግዜ ናብ ግዜ ዘምጽኦ ዝነበረ ምዕባለ ዘመናዊ ሰራዊት ዘምጽኦ ብሉጽ ክብርታት ስለ ዝነበሮ በክኢላታት ዓሚቕ ዝርዝራት ዘለዎ ወተሃደራዊ መግለጺታት ክወሃቦ ይከኣል እዩ ቲጂግና ጎብለልና ነፍሲ ዝመነነ ስለ ዒላማ ይዕረዝ ሰርዐ ማዕረ ዓለማ ሚሒሉ ሓንቲ ያቓሉ ቲጂግና ጎብለልና ዝረገው ጸለምለም ልሳኑ ጠለም መንተ ወሊዱ ሓደ ሰራዊት ሞያዊ ክንብሎ እንተኾይና ድማ ሰለስተ ዓበይቲ ረቑሒታት ከማላ ኣሎ ንሱ ከዓ ፍልጠት ሓላፍነት መንነት ዝወነነ ክኸውን ስለ ዘሎ ነዚ ዓበይቲ ነጥብታት ጨቢጥዎ ይኣትዩ እዚ ዓቕሚ እዚ ክሳብ ሕጂ ኣብ ሰራዊት ምቕጻሉ ከዓ ነቲ ድሕሪ ሓርነት ኣብ መስርዑ ዝተጸንበረ መንእሰይ ሃገራዊ ኣገልግሎት ካድር ኮይኑ ክስሕሎ ናይ ኩናት ተመክሮኡ ከሰጋግረሉን ኣኽኢልዎ እዩ ትኩሉ ደዓሊ ብተሰማይ ዘንጽሕ ጅግናና ልምዓት ያ ሽልማት መዳልያ ኣባይ ተዘሎ ንሱ መረታሎ ኣብ ሰማይ ኣብ ባሕሪ ኣብ ኩሉ ንስሎ ንሱ ኣየበቕዓሞም ኣብ ብስርጠቱ ዓይኖም ዶም ይመልኦም ነቶም ዝኸንእሉ ኣብየት ተዓዲለ ወገኑ ዝኾንኩ ካልእ ንዘመናውነት ኣብ ክልተ ከፊልካ ክርአ እውን ይከኣል እዩ እቲ ቀዳማይ ዝግለጽ ስነ ሓሳባዊ ወይ ረቂቕ ነገር እዩ እዚ ማለት ምዕቡል ስልጠናን ወተሃደራዊ ትምህርትን በብደረጅኡ ምክያድ ስሉጥ ምሕደራን ኣመራርሓን ምጥቃም ዝማዕበለ ዓቕሚ ሰብ ምህናጽ ክኸውን ከሎ ብሚልዮናት ዝግመት ገንዘብ ዘህልኽ ስለ ዝኾነ ብፖሊሲ ደረጃ እንተተኣሚኑሉ ጥራይ ከተተግብሮ ይከኣል ካልኣይ እቲ ዝጭበጥ ወይ ነገራዊ ዕጥቂ እዩ እዚ ከዓ ዘመናዊ ኣጽዋር መሳርሒታት ከምኡውን ዘመናዊ ወሃብቲ ደገፍ ከም ሓይሊ ኣየር ሓይሊ ባሕሪ ዝውዕል ኮይኑ ብዙሕ ገንዘብ ስለ ዝህልኽ ግዜ ክትጽበየሉ ትኽእል ኢኻ እዚ ኣቐዲምና ዝገለጽናዮ ንዘመናውነት ዝትንትን ሓጺር ሓሳብ ምስ ናህና ሰራዊት ኣዛሚድካ ክትሪኦ ከለኻ ካልእ ፍሉይነት ክትረክበሉ ትኽእል ኢኻ ከመይሲ ንሰራዊትና ናቱ ክብርታት ስለ ዘለዎ ዘመናውነት ማለት ንቕሓት ማለት እዩ ንቑሕ ማለት ከዓ ንዝኣመነሉ ዕላማ ጥራይ ዝስዋዕ ስለ ዝኾነ ናይ ዕላማ ዕግበት ኣለዎ ስለዚ ሰራዊትና ብዘይካ ሞያዊ ምዃኑ ናይ ዕላማ ሰራዊት ስለ ዝኾነ ኣብ ኩናት ይኹን ካልእ ሓርጎጽጎጽ ክብድህ ክምህ ዝብል ኣይኮነን ኣብ ኤርትራ ሰራዊት ማለት ሞያ ጥራይ ዘይኮነስ ህላዊ ማለት ስለ ዝኾነ ኣብ ሓይልታትና ጽንበር መንእሰይ ድራር እለቱ ዘናድየሉ ስራሕ ዘይኮነ
ምእንቲ ህዝቡ ምእንቲ ሓርነቱ ክብረቱ ክብል እዩ ዝኣትዎ እዚ ተኣሳሲሩ ዝግለጽ ዝበለጸ ጽባቐ ድማ ኣለዎ ኣባና ሰራዊት ዝኸውን ዝበለጸ ሰብ እዩ ኣካዳሚያዊ ወተሃደራዊ ኣካላዊ ብቕዓት ዘማዕበለ ብኣተሓሳስባ ስልጡን ዝኾነ ኣብ ጉዳይ ሃገሩ መሪሕ ተራ ዝሕዝ እዩ ሓይልታት ምክልኻልና ካብቲ ትማሊ ሃገር ክፈጥር ኣንጻር ሓያላን ገጢሙ ዝተዓወተ ተጋዳላይ ንሓርነት ዝበቆለ ዝዓበየን እዩ ሎሚ ኣብ ሓራ ኤርትራ ሃገሩ ሃገራዊ ክብርታቱን ብግቡእ ኣቂቡ ብብቕዓት ብዲስፕሊን ብስራሕ ዝተመልመለ እዩ በዚ ቅድሚ ነጻነትን ድሕሪኡን ዝተጓናጸፈ ዓወታት ከዓ ሕፉር እዩ ኣብ ብዙሕ ውግእ ዝተዓወተ ከዓ ንዝነውሐ ዓመታት ተሓፋሪ ኮይኑ ከም ዝቕጽል ስለ ዝገብሮ እዚ ሎምን ድሕሪ ሎምን እንረኽቦ ዘለና ሰላምን ጸጥታን بتصبغ دليتن بهاجن زي كونه نولدوتات واقع تخفيلو وي تراجعي سلازي مساء عدل نايز هاجر مسهلاوي حيلتات مكل خال سلاز تأساسر وترو زمناوي بوق زت أمام زمناوي سراويت مفتار زي بوكر أيو هاجري تيجينا قبلنا نفس زمننا سلا علما يرز سرع مع عارما ميحيلو أنت يا قالو